سلام أبز زلخمو سلام قنيهم كتنو تسفاي قبر أبز حلفة سومون قنيات ويدما أبزي كالغري ألبرتا أب كندا زقات أمي نجارات مشم قليل كم زي كونه كلهم تعذيبكم اللهم عزيز حزني بزخون يخون مغنيات كا أغليل كون زر نجار يكون كدقمو ويكتزارو له ونزح فركان كمون دسك كان كم سوون ما فت أركاد تسلين قبر نجارات سزخونه إذن كتب لا يكونن بزعبات قداي بعبيون ፖሊስን ኣብ ካልእ ነገራት እንተዝኣተወ ግን ወይ ድማ በቲ ውፅኢት ስለምንታይ ከም ዝኮይኑ ኢልካ ክትዝረበሉ ዝኽእል ነገር ወይ ድማ ክትመልሶ ዝኽእል ነገር ክሳብ ዘይሃለወ ነገር ግን ንኸይጋጥም ወይ ድማ ቅድሕሪ ሕጂ ንኸይጋጥም ከምዚ ነገራት እዚ ወይ ድማ ስለምንታይ ኣጋጢሙ ዝብል ክንዛረበሉ ግን ኣይ ቲንክ ኣገዳሲ ኮይኑ ይስማዓኒ ማለት እዩ ብዙሓት ሰባት ካብዚ ነገር እዚ በዚ ዘጋጠመ እዚ ሰንቢዱን ንዕኡ ጥራይ ስድራቤት ጥራይ እውን ዘይኮኑ ካብ ስድራቤት ሓሊፉ ብምሉእ ኤርትራዊ ኣብ ካናዳ ዝነብር ከም ማሕበረሰብ ዓብዪ ፅልዋ ከም ዘሕድረሉን ከምኡ እውን ካብ ካናዳ ወፃኢ ኣብ ኩሉ ዓለም ዘለውን ብዙሓት ሰባት ፍርሒ ከምኡውን ስግኣት ከምኡውን ጥርጣረ ከምኡውን ሻቕሎት ብዙሕ ነገር ከም ዝፈጠረ ንኩሉ ሰብ ኣብ ሚድያ በብናቱ ወገን ሓሳቡ ክገልጽን ሓሳቡ ይህብን ኣሎ ማለት እዩ ገለ ካብቶም ገለ ነገራት ፖዘቲቭ ኣወንታ ኮይኑ ከመይ ጌርካ ንስድራ ቤት ይሕገዝ ከመይ ጌርካ ነቶም ማሕበረሰባት ዝተረፉ ድሕሪኡ ከምኡውን ተጋጢሙ ዘሎ ነገራት ይዕረይ ኢሎም ኣብ መፍትሒ ዘተኮርሎ ውጭ ሰናይ እግዚኣብሄር ኣምላኽ ኣብቲ ትገብርዎ ይትሓግዝኩም ማለት እዩ ገለገለ ግን ውሑዳት ዘይኮኑ ሰባት ብፍላይ ደቂ ኣንስትዮ ከምኡውን ደቂ ተባዕትዮ ውሑዳት ዘይኮኑ ግን ኣዝዮም ኣፀየንቲ ነገራት ንዕኡ ካብ ቀደም ከም እዮም ነይሮም ኔጌቲቭ እዮም ነይሮም ሕጂ ከዓ ነቲ ዝነበረ ነገር ተጠቂሞም ከዓ ናብ ረብሕኦም ከውዕሉ ዝደልዩ ኢኻ ቀለልቲ ዘይኮኑ ሰባት ኣለዉ ማለት እዩ ሶ መጀመርታ ከም ማሕበረሰብ ከይናያ ዘለና ክንርዳእ እንድሕር ኮይና ሓደ ካብቲ ዝዓበየ ፀገምና ነዚ ነገራት ዝኩሉ ከምዝታት ከጋጥም ዝገብሮ ዘሎ ዝሓለፈ ዝነበረ 4-5-6 ዓመት ክንከዶ ፀናሕና ከይዲ ማለት እዩ ሓደ ሰብ ጥር ኢሉ ብመጀመርታ ኣብ ዘየሎ ነገራት ኣይወድቕን እዩ እንታይ ደኣ ውፅኢት ናይ 5 ዓመት ውፅኢት ናይ 6 ዓመት ውፅኢት ናይ 10 ዓመታት ተሓሳስባ ኣብ መወዳእታ ኣብ ውሳነ ይበፅሕ ወይ ድማ ኣብ ውፅኢት ይበፅሕ ማለት እዩ ስለዚ እዚ ክንከዶ ፀናሕና ዘይቁርዕን ዝኾነ ኣካይዳ ነዚ ነገራት እዚ ክንወድቕን ወይ ድማ ናብ ከምዚ ደረጃ መድረክ ክንበፅሕን ይግድደና ወይ ድማ የብፅሓ ኣብፅሒና ኣሎ ማለት እዩ ሕጂ ዘሎ ሕቶ ንዝመፅእ ዘሎ እውን ከምዚ ዘለና እንድሕር ቀፂልና እናበኣሰ እናገደደ እንዳ እምበር ቀሊል ከም ዘይኮነ ማለት እዩ ኣብዚ መጀመርታ ሓደ ምስጋና ክቦ ዝደሊ ብዘይ ቀል ዓለም ነቲአን ኣዴታት ኣሕዋት ኣነ ምስ ብዙሓት ኣብዚ ካናዳ ኣብ ሰርቪስ ፋይናንሻል ሰርቪስ ስለ ዝሰርሕ ምስ ብዙሓት ዓበይትን ንኣሽን ሓደሽን ገዳይምን ነዊሕ ዝገበሩ 34 ዓመት ዝገበሩ ምስ ብዙሓት ሰባት ይራኸብ ማለት እዩ ሓደ ካብቲ ዓብዪ ኣድንቆት ዘለኒ ኣብዚ ካናዳ ዘይነገረለን ኣዴታት ኣሕዋት ደቂ 20 ደቂ 30 ደቂ 25 ዓመት ኣብ ሓዳረን ኣዝየን ዕጉሳትን ኣዝየን ጥዑያትን ኣብ ናብረአን ኣብ ደቆን ምዕባይን ኣብ ሞይአን ኣብ ክእለተን ኣብ ስራሕ ኣብ ኩሉ መዳይ ተጸሚደን ቢዚ ዘለዋ ወይ ድማ ኣዝዩ ዓብዪ ኣበርክቶ ዝገብራ ዘለዋን ማሕበረሰብ ሃይማኖት ንክቕፅል ባህሊ ንክቕፅል እዚ ክብል ከለኹ ኩሉ ዝፅቡቕ ነገራት ዘሎ ንክቕፅል ዝገብራ ዘሎ ዓብዪ ኣበርክቶ በዚ ኣጋጣሚ ኣም ሶ ፕራውድ ኦፍ ዩ ክብለክ ንፈቱ ፕሊዝ ቀፅልኦ ኩሉ ትገብርኦ ነገራት ማለት እዩ ቀፂለ ክመፅኦ ዝደሊ ነዚኦም ሓደ ክልተ ናይ ሚድያ ኣቴንሽን ደልዮም ወይ ደልየን ብፍላይ ኣብ ዝሓለፈ መዓልቲ ኢሎም መዓንቲ ክትቀዝዎ ዓለ ንሕሪኢኹሞ ሓንቲ ስቱፒድ ድኸነት ጓል ሓፍትና በቃ ኣይኖ የሰንብደካ እቲ ኣጋጢሙ ዘሎ ቀሊል ነገር ከምዚ ይኮነ ወላ ሓንዘረባ ነገር የለን ግን ስለ ዘጋጠመ ኣብ ሚድያ ወፂኻ ኣፍካ ዓንገረ ልካ ኣፍካ ድሃብካ ክትዛረብ ግን ቀሊል ነገር ኣይኮነ ማለት እዩ ከምዚ ግበራ ነዚኦም ቅተልዎም በቃ ፅልኢ ዝበኣስን መይስካ ካብቲ ዝነበረ ንኸባእስን ንኽገድድን ምግባር ግን እዚ ዘይሓላፍነታዊ ዝገብረካ ሰብ ወይ ድማ ዘይበሰልካ ኢማቹር ከም ዝኾንካን ዘፍልጥ ነገር እዩ ማለት እዩ ሰው ክንጥንቀቐሉ ዝደልዮ ነገራት ኣሎ ቀዳማይ ኣብ ሚድያ ኩሉ ዝዝረብ ኩሉ ዝዛረብ ሰብ ብቕዓት ወይ ሞያ ወይ ዓቕሚ ኣለዎ ማለት ኣይኮነን ኩሉ ሰብ ጎ ላይፍ ኢሉ ቪድዮ ቲክቶክ ኩሉ ዓቢሉ ድላይ ክዛረብ ዝኽእል ነገር እዩ ማለት እዩ ሓዳር ወይ ናብራ ቀሊል ነገር ኣይኮነን ከምዚ ኣብ ቲክቶክ መፂኻ ትዛረቦ ዘረባ ነገር ኣይኮነን ማለት እዩ ኣነ ዝመርሓሉ ሓዳረይን እቲ ሓደ ዝመርሓሉን በበይን እዩ ወላ ሓንቲ እዚኣ ሕጊ ኤብሲዲ ኢልካ ከይዳ ትብሎ መንገዲ ኣይኮነን ማለት እዩ ግን ማልያ ዘይብለን ኣሕዋትና ከምኡውን ኣወዳትን ኣዋለድን ብዘየገድስ ማልያ ዘይብለን ብፍላይ ኣብ ደቂ ኣንስትዮ ማለት እዩ ሓዳር ዘይብለን ሓዳር ዘይፈተና ጠቕላላ ብፅልእን ብቂምታን ዝተበደነ ወይ ድማ ሓደ ቀደም በደል ዝገጠመን ብዘየገድስ ኣይደኖ ምሕረት የውርደለን ኣዘየድሊ ዘረባ ክዛረባ ሰብ ኣይ ላቭ ፍሪ ስፒች ኦኬ ሰብ ምናልባት ዲስኣግሪመንት ክህልወኩም ይኽእል ዋላ መዛረቦ ዘለኹ ሪስፔክትፉሊ ዝደለኻዮ ሓሳብ ክትገልጽ ኣም ኦፕን ቱ ኢት
ولا حنت أجمع يبلي ماتيو It's my opinion ناتي حساب كذب ولا حنت أجمع يبلون زي أتى من قدي بزياد كده لكن كم زي أجبرهم كم زي أجبرون كتب الكلها جن this is an statement it's a big نجاراتي ماتيو and then حرارة يبلكا أنت هيتي أب حرارة زخير نجار تفلت أنا نجار دي يبلكا أتحرار أتيخت جبر نجار زي بلكي ما لا زي بلون ورجتات لبامتن أزين بجزابير تحتنا زلون دك نسينا كمان ندامر حق خلاص مسئين كمان سي كزاربان كمهران كمان أيك علان أكون إنه نسخي والحنتي أيك مويا أيك أبجله تشات جي بي تي ويد ما كلاود توي توالكس أبينه هجري يختبل تخلي سبيخي ناتسي you have no idea على ما بيبي حلا أنت خاب تمرت ديو أنت خاب مويا ديو أنت خاب كله ديو بقى تيك توك ما مسي خاطراي كميدينا ناول أخا تخيدن قالنسي مسي خان الزحبرت سبقن تاجركم أسئلكم ماتيو عندن حدا قبتي زحرقة كان غير انتايو تي ناي ميديا أغالبو ناي مسحاب جيزين كنتات نيو ماتيو ميديا مالت أغالبو مسحابي which is great صبو أغالبو ناي سبات كتسحب 200 شح 15 حسابات 300 حسابات كريوخا it's great زلو زرباقن أغالبو تسحب كلها نصبو نجر ريخاس ويس بحما نجر حما لما أنت حارس سب كيدو كم خمسين نقاط إيميل حما أنا قررت تلقيرك نعسرت حارس سبات بوحدي هات نقرا مالتي تحس صبوا نقر نقيرك لكن كابسل سبات ونا يتحلف عني خام زي مالت كابي سلسته نتبي شمونته عصفي نايتي حما نقر نايتي صبوا نقر يداققم ويد ما يقاوح مالتي هذا حما زينا ويد ما حما زربا سلسته نتبي شمونته ويد ما كابي 4 عصفي نايتي صبوا زينا يقاوح ويد ما يزرقح السؤال زخانة زين زين أب حرارن زلوا بقى ورتبعتاي كم زقتالي كم زخول نجر بقى ورتبعتاي أنا بسدد زلوا خم حدا حماق غير كم حدا إيفل غير كم مغرب إزي كتاب كندي إسخ stupidity ناتكي ويد ما stupidity ناتكا زقلص إيه مالتي كالعيكا حدا سب كم يجري نقول ما حبر سب كل زخل ويحنتو قالسي حما أصل زجبر كم يجري أنا بمول عندك نسيو كباب بك أب حنت باسكت يتخازبل إزي جن نويح زخده سرو نويح زخانة حما بهاري أم حبر سب نازل لي قد حجر إنانا علت ملو زيوم سرايم زيوم حماسين زيوم كم زيوم دو زيوم كم زيوم أمس قبل كان بملو وعد ملو ويد ما زبا ملو أب حنتي باسكت إدخا هو بال نيريو حاجة هذا same thing تغير مسيكم بوليتيكا نيرو ببوليتيكا تباهيلو ما عليها زي بلو أفعال لاين ما عليها زي بلو إمتان رحنتن وريدو نير ماتي حاجة أرستن أجابا بنغيرون بر is the same thing بقى دك نستيو قتلهم دك تبعتيو خمسة كنا نقولكم نخيت قرهم خم تين حموشة برسن أيقونا نزين stupidity ويد ما بولش دخلنا نجارات كم زاربة حموشة برسن وتر أيقونا نين مالتيو زين تحريهم كيد رأيون حراري بلن مويا بلن تمرتي بلن تهليون كين خا أزين بحنت نجارت رايز خلاص زلوا من قدي علم بحنت من قدي زريعة سبات راين مالتيو هيوت جن داتا ماركات خيد نداود كانت ساعة خدلا دأمبر هيوت بق أفس من الزبها نجار أيقونا مالتيو تنابرة حرار دما كم تأفت سينجل كلا خوي سينجل كلا زلاتو كوم جيرا سلت رؤية مالتي سو سلزي ناي سينجل نابرانا دلخا حدا كأننا دليت سلت خون زلماتي سو أوقاتي بزح زارة بايكم كل سب ننات من قد لو حدا ببزح مخبل خالي كم رحوا يخلي ماتي as long as you are happy تقولي لك هذا لخا خم يقدر كاتشالين جبر ماتي نقدر جن إزيوم ناي ميديا حدا خلت سبات جن كابتي أب سدد زلنايو كابتي ناي مكرا ناي سدتن كابتي ناي ويا علم كم يتحمبوا زلان عاخنا نركب أب كنا خنقوي نزيوم سبازيوم بدحرت عنقفاتات كينهم دحرت كحزو نزم حبرسب ندق كريستيان ندق تبعتين زيلوس اللي كوبون أب زخاف درجان خدقون عابتا رايز أوتلو مالتي سلزيك قدامي ملقتي نزيوم أم ميديا زلوهم سبات بستخالكم مورالاوي أقاباب زلون ما حبرسبنا أب حدا غازي ودقن نجارات نحرقيركم زبالسه أبز حالف 4 عامت 5 عامت رئينينا بقى كندا خمزي تميتي بقى صراحة يلن كمزي يلن ما عليه زي بلو زربا نيجاتيف تزاريبو سو أبز كندا تصبوا على مالتا يكونن تشالنج أبز خونو بوتا يزلو نقدر نزه كل ما حبرسبنا بأمره كمزي ودق غيرنا مورال كمزي هلو غيركم ويخم مورال كمزي هلو نحر غير كان حدا سبد ما أبزي نحر تسعيرو أبايتاك سعر كدنا تاوي مالتي ما نقدر كجبر كتفاتح كتبقاس كقاتلو نبور نقري زخونو نعو زين نبور نجر كم نبور نجر غير يزريهم منات أبزو وديقيو حدا سب أب هيوت مورال تزيب اللي خوينو حلنا نحر زيب اللي خوينو حلنا خلو نحركينو مينينغ نجر مينينغ فول دخلنا نجارات كلو نحر زي حسيبو ينوات صباح نقول خمس قبري ينوات صريحة حلف اللي يخلي ينوات تمهير حلف اللي يخلي ينوات حدار كون قرب جيزمبر نات سخا خلكو خيده يسمن البات مغريجوات كلو خلي جن
እናተሰኻኸለ ኸይዱ እዚኣ ጥራይ ክወስኻለኒ እዚኣ ጥራይ ከብላለኒ እምበር ፅሕንኩ ኣብ ዝለዓለ ደረጃ ክበፅሕ ኢሉ ዕላማን ራእይ እንተዘይብሉ ስዲ ይኸይድ ማለት እዩ ነዚ ከዓ ጽቡቕ ገይሮም ከዓ እዚኦም ሰብ ሚድያ ኣጋዊሖም እዮም ማለት ከምዚ እኳ የለን በቃ ትሚልካ እኳ ድርባ ኢኻ ከምዚ ማዕልያ ዘይብልዋት እዩ ስለዚ ሓደራኹም ትኽእልኩም ጽቡቕ ንስምኩምን ኣኽብሮትን ክህልዎ ዝኽእል ነገራት ተዘይክልኩም ከዓ ዕፀዋታ ቲክቶክም ዓፂኹም ደቁሱ ወላ ሓንቲ ነገር ዝግበር ነገር የለን ተዘይከይኑ ግን ኣይ ካብ ስራሕ ኣይ ካብ ትምህርቲ ኣይ ካብ ገለመለ ካብ ኩሉ ነገራት ነፂዋ ኮይንካ ንሰባት ክትርብሽ ምውዓል ግን ኣይ ቲንክ ብሞራላዊ ጥራይ ዘይኮነ ብሕጊ እውን ትግደፉ ይኩንኩም ማለት እዩ ናይ መዓልቲ ጉዳይ እንተዘይከይኑ እምበር ደሓና ኩላትና ክንራኸኸበሉ ኢና በብግዚኡ ማለት እዩ ሓደ እንደን ካልኣይ ድመፅእ ነቲ ሰማዒ ማለት እዩ ከምዚ ዓይነት ንስኹም እንድሕር ሰማዕ ኣለና ኸይና እንታይ ቅድሽና ንምንታይ ኢና ነቲ ኔጌቲቭ ነገር ነጋውሖ ፕሊዝ ኣሕዋተይ ስምዑኒ ኣዋልድን ኣወዳትን ሓዳር ዘይገበርክ እንድሕር ኮንኪ ካብ ሓንቲ ሓዳር ዘይብላ ሰብ ካብ ሓንቲ የስ ስምዕያ ሓዳር ዘይብላ ሰብ ስምዕያ ናታ ፕሮስፔክቲቭ ስምዒ ግን እንታይ ዓይነት ዛረባ ትዛረባ ኣላ ኣወንታዊ ድዩ ኣሉታዊ ግን ነብስኺ ነገርኪ ከምዚዩ እንድሕር ትብላ ኣላ ኸይና ብስምዒት ትዛረባ ኣላ ኸይና ክልተ ነገር እዩ ወይ ፅልኢ ናይ ደቂ ተባዕትዮ ኣለዋ ወይ ድማ ሓንቲ ድርባያ ካልኣይ ከሊእ ነገር ክትገብር ከም ዘይትኽእል ሰለቲ ነገር ከያ ዘላ ካብዚ ወፃኢ ኣይኮኑ ወዲ ተባዕታይ እውን ደ ሴም ቲንግ ከምኡ እንድሕር በቃ ከምዚአን እንድሕር ዝብለካ ኣለኹ ወይ በደል ገለ ዝበደለቶ ላ ሓንቲ ጓል ናቱ ኤክስፔሪየንስ ነገርካ ኣሎ ወይ ድማ ጠቕላላ ሓደ ድርባይ ምዃኑ እዩ ዝነገረካ ዘሎ ስለዚ ኣብቲ ከባቢኽን ዘለዋ ኣብቲ ከባቢኻ ዘለው ሓዳር ዝገበሩ 5 10 20 ዓመት ዝገበሩ መቸም ማዕለያ ዘይብሎም ጽቡቕ ዘለዎም ሓዳር ኣለው I'm telling you ማዕለያ ዘይብሎም ኣብነታውያን ክኾኑና ዝኽእሉ ሰባት ኣለው go there ask them hey what is the challenge እንታይ ክገብር ክእል ሓተቶም this is wisdom ልቦና ዝበሃል ማለት እዩ ተዘይከይኑ ግን ሓንቲ ስቱፒድ ሰብ መፅያ ትምህርቲ የብላ ገለ የብላ ሞያ የብላ ገለ የብላ ሓዳር የብላ ሓዳር እያ ፍለጣ ገለ ይፍለጣ ኣብ ቲክቶክ መፅያ ዕድመ ጥዕና ብፊልተር ገይራ ስለ ዝፀበቐት መፅያ ድላያ ስለ ተዛረበት እንድሕር ትሰምዓ ኣለኻ እንካ ንሳ ጥራይ ኣይኮነትን ገገኛ ንስኻ ሰማዒ ወይ ኣነ ሰማዒ እንድሕር ኮይነ ንሕና እውን ገገኛታት ኢና ማለት እዩ ስለዚ ኩላትና ክንሰምዕን ክንዛረብን ከለና እንታይ ኢና ንዛረብ ዘለና እንታይ ኢና ንሰምዕ ዘለና ንናትና ሓሳባት ቁኑዕን ዘይቁኑዕን ኣይኮነን ትሕት እዚ ጽቡቕን ዘይጽቡቕን ኣይኮነን ትሕቶ ቁኑዕ ዲ ቁኑዕ ኣይኮነን ዝብል ሕቶ ክንብል ኣለና ማለት እዩ ኦኬ እዚአን ንሕር ጌርና ብዝተኻልና ዝሓሸ ነገር ክህልወና ይኽእል እዩ ስለዚ attention seeker ከም ዝቆልዑ ትሪኢኹም ኣለኹም ንእሽተይ ቆልዓ ኢዱ በዚኣ ኢደይ ሕማት ንብለካ ድሕሪ ቁርብ ፀኒሑ እዚኣ ኢደይ ሕማት ንብለካ ድሕሪ ቁርብ ርሲ የብለካ ምንን ይብለልካ ቆልዓ ፈሊጡ attention ስለ ዝደሊ ኣቓልቦ ስለ ዝደሊ ማለት እዩ ገለ ሰባት ዜና ሚድያ ኮይነን ዝዛረባ ዋልድ ወይ ድማ ወዳት ቀደም ንኣሽቶም ከለዉ ነዚ ኣቴንሽን እዚ ወይ ድማ ነዚ ናይ ቃልቦ እዚ ስለ ዘይተቐጠለ ስድራ ቤቶም አንፎርቹኔትሊ ሕማቕ ዕድል ከይኑ ክዕረይዎ ስለ ዘይከኣሉ ስቱፒዲቲ ናቶም ሒዞም ዓብዮም ማለት ሕጂ ደቂ 30 ዓመት ደቂ 35 ዓመት ኮይነን still they're looking for attention everybody negative ዝዛረብ ሰብ for two reason ሓደ either ሕማቕ ተዓባብያ ዓብዩ ወይ ድማ ሕማቕ ዝኾነ ካራክተር ዘለዎ ጋርቤጅ ዝኾነ ኣካይዳ ወላ ሓንቲ ኣብ ሂወቱ ክገብሮ ዝደሊ ነገራት ዘይብሉ ክኸውን ኣለዎ ካልኣይ ተመክርኡ ሕማ ኣብቲ ነገርቲ ወዲቑ ንሕር ኮይኑ ሓደ ሰብ ንሕር ኣብ ማርኬት ኣብ ዕዳጋ ስቶክ ማርኬት ንሕር ከሲሩ እንታይ ይብለካ ነየብሉ ብለካ ቢዝነስ ንሕር ወዲቑ እንታይ ይብለካ ነየብሉ ብለካ ሓዳር ዝወደቐ እውን ወይ ኣብ ካሊእ ዕቤት ዝወደቐ ሰብ እውን ካብኡ ዝፍለ ነገር ኣይኮነን እዚ ክብል ከለኹ ግን ሓደ ክልተ ለባማት ኣለኹምን ኣለኽንን ብዛዕባ ጽቡቕ ነገር ትዛረቡን ማለት እዩ ስለዚ ፕሊዝ ነዚ ነገር እዚ ኣብ ክንዲ ነቲ ኣጋጢሙ ዘሎ ንቕድሚት ከሰጉመና ዝኽእል ካብ ሕጂ ኒኖ ኣነ ከም ሕብረተሰብ ኣነ ከም ውልቀይ እንታይ ክገብር ይኽእል ኣብ ኮሚኒቲይ እንታይ ከገልግል ይኽእል ነዚ ነገር እዚ ንእሽተይ ተራይሲ ግዴታ ናተይ ተራ እንታይ ክኸውን ዝኽእል ኣስተዋፅኦ ናተይ እንታይ ክኸውን ይኽእል ኢልካ ሓሲብካ ገለ ነገር ንዓነ እዚ ኮሚኒቲ ክሕግዝ ዝኽእል ነገራት ምግባር ዳ እምበር ነዚ ነገር እዚ ናብ ዝድባእሰ ነገር ናብ ዝኸፍአ ነገር ናብ ዝሓመቐ ነገር ንክትወስዶ ሄርግዲክ ትብል ንሕር ኣላ ኮይንካ ኢትስ ኢሞራላዊ ዘይበሰልካን ሰባት ምዃንካ ንኽትርኢ ዘለኻ ማለት እዩ ስለዚ ኩላትና ፕሊዝ ብዝተኸኣለና ከምዚኦም ዝገብሩ ሰባት እንተኽኢልና ሪፖርት ንግበር ኣይከኣልናን ከዓ ሸራይ ንበሎ ሸለልና ምጥራፍ መስኪናይ ፅሉል ተፀሊልካ ኣለኻ ስኻ ተፀሊል ክልኺ attention seeker ኢልኩም ጥራሕ ሕልፍዎ hey attention seeker thank you ኢልኩም ጥራሕ ሕልፍዎ otherwise they gonna hurt us እስኻ ሸር ትገብሮ ተሓደዩ በብቕሩብ ነዚአን ንጹሃት ኣሕዋትና ወይ ነዚኦም ንጹሃት ኣሕዋትና ንኣሽቱ ገና ምኽሪ ክወስዱ ዝግብኦም ኣንጻርን ጽልእን ይወርሱ ኣለዉ ማለት እዩ ካብ ጽልኢ ምውራስ ዝዓቢን ዝኸፍእን ዝሓስምን ነገር ከቶ የልቦን ማለት እዩ ለባም ንሕር ኮንካ ፍቕርን ጥበብን ሰብ ተስርጾ ንሕር ሓላይ ኮንካ ዓሻ ኮንካ ድማ ጽልእን ቂምታን ሕሜታን ኩሉ ኣሎ ዝበሃል ኣረታዊ ናይ ሰይጣናዊ ነገር
ትገብሩሉ ማለት ነው። ስለዚ ኩላትና ኣብ ኮሚኒቲና ኣብ ማሕበረሰብና ኣብ ቸርችና ድዩ ኣብ ካልእ ነገራት ድዩ ኣብ ቤተክርስትያንና ድዩ ኣብቲ ንኣምነሉ ነገራትን ኣብ ዘሳምዑና ነገራትን ከመይ ጌርና ንቅድሚት ክንከይድ ንኽእል ክንሓስብን ክንምርምርን ይግባአና እምበር ንድሕሪት ዝወቱና ነገራት ክንወስድን ብጣዕሚ ዘሕዝን ነገር እዩ ማለት እዩ። ብዓብዩ ዓለም ትሪእዎ ኣለኹም ኣበይ በፂሓ ኣላ ኤኣይ ኣበይ በፂሑ ኣሎ ድሕሪ ቁሩብ ስራሕ ሕጂ ኸማንሲ ገና ኤኣይ ከም ዝድለ ኢምፕሊመንት ከይኮነ ዓለም ካይተቋፀራ ከሎ ኸማንሲ ስራሕ ክንስእንን ከም ማሕበረሰብ ናብ ዝላሕረ ደረጃ እናወረድና ከለናሲ ግዜ ክህልወና ኣይግባእን ሕጂ ንእንካን ለኽዓካን ብኽዓካን ለኽዓካን ክንብልሲ ግዜ ኸማን ክህልወና ኣይግባእን እዩ ብዙሕ ተሪፍና ኣለና ንቕድሚት ክንስጉመሉ ንኽእል ነገራት ክንስጉም ኣለና ስደት ንዓና ንፍሉይ ነገር ተባሂሉ ገበን ተባሂሉ ወይ ድማ ዝኸበደ ነገር ኣይኮነን ማለት እዩ እቲ ዘሎ ዕድላት ንጥቀመሉ እቲ ዘሎ ብድሆታት ከዓ ንሓልፎ ማለት እዩ ተሓጋጊዝና ከም ቀደምና ኢደ ኢድ ካልና ከዓ ንቕድሚት ንስጉም እምበር ንድሕሪት ተባኢስና በዚ ከምዚ ንብሉ ነገር ክህሉ ኣይግባእን ማለት እዩ ሓደራኹም ግን ካብዚኦም 5% ዘይመልኣ ስቱፒድ ዝኾና ቦልሽት ዝኾና ደቂ ኣንስትዮን ደቂ ተባዕትዮን ክጥንቀቑ ግን ሓደራኹም እዚአን ነዚ ደቂ ኣንስትዮ ኣይውክላ ንደቂ ተባዕትዮ ኣይውክሉ እዚኦም ናይ ሚድያ ኣቴንሽን ኔጌቲቭ ዝኾኑ ሰባት ዳ እምበር there is nothing to do ምስ ዝኾነ ይኹን ማሕበረሰብ ጓል ኣይትውክል ንዚአን ቢዩቲፉል ዝኾና ደቂ ኣንስትዮና ኣይውክላ ነዚኦም ኣዝዮም ፃዕራማት ቢዝነስ ዝገብሩ ኣብ ትምህርቲ ሓርኮትኮት ዝብሉ መንእሰያትና ኣወዳትና ኣሰብኡትን ዝውክሉ ኣይኮኑን ሓደ ሕማቕ ዝገበሮ ንዕኡ ጥራይ ዝውክል ኣነ ሕማቕ እንተገይረ ንማእከለ ጥራይ ዝውክል እንድሕር ፅቡቅ ገይረ ከዓ ንማእከለ ጥራይ ዝውክል ግን ብልክዕ ሳዕቤን ግን ንኹላትና እዩ እቲ ገበን ግን ናተዩ ሓደ ሰብ ገበን ድሕር ገይሩ ንሱ ገበነኛ ዳ እምበር ኤርትራውያን ከይዶም ዝእሰረሉ ወይ ከዓ ሓበሻ ዝእሰረሉ ነገር የብሉን ፀርፊ ግን ኩላትና ንፅረፈሉ ኢና ማለት እዩ ስለዚ ሓደራኹም እዚኣ ክብል ዝፈቱ ብልክዕ ስለዚ ሓረቅኩ ኣዝየ I couldn't even ተሽሙ ገብር ኣይከኣልኩን ምክንያቱ በዚሑ ኩሉ ነገራት ክትሪኦ ከለካ ኣዝዩ ዘሰክፍ ከይንሎ ማለት እዩ ስለዚ ነዚኦም ዘጋጠመ ነገራት እግዚኣብሔር ኣምላኽ ይሓግዞም መፃናንዒ ይሃቦም ተኽኢልና ኢደ ኢድካ ንበል ኣብ ኮሚኒቲና ኣብቲ ትነብረሉ ዘለኻ ዓዲ ኮሚኒቲ እንድሕር ኮይኑ ኣብቲ ኮሚኒቲ እንታይ ከገልግል እንታይ ክገብር ይኽእል ኣብ ቤተክርስትያን ፀጊሞም ዘለዉ ናይ ቋንቋ ናይ ትምህርቲ ናይ ካልእ ነገራትን ክትተሓጋገዝ ክንዳጋገፍን ዳ እምበር በለካን ለኽዓካን ክንብል ወላ ሓንቲ ትርጉም ዘለዎ ኣይኮነን ማለት እዩ ስለዚ ኣብ ካልእ ቪድዮ ረኸበና ሰላም